ሰላም ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ ቀዳም 14 መጋቢት 2026 ማዕከናት ዜና ዓለም ብሓደስትን ኣዝዮም ቅጽበታውያን ምዕባለታት ይቕጽል ኣሎ። እቲ ብኣሜሪካን እስራኤልን ኣንጻር ኢራን ዝካየድ ዘሎ ኲናት መዓልቲ ብመዓልቲ እናገደደ ይኸይድ እኳ እንተሎ፣ ሎሚ ግን መላእ ዓለም ዘተኮረትሉ ዛዕባ ብዛዕባ ቦምባታት ወይ ነፈርቲ ኣይኮነን። እቲ ዝዓበየ ዛዕባ ብዛዕባ ሓደ ሰብ እዩ። ቀዳማይ ሚኒስተር እስራኤል ቤንጃሚን ነታንያሁ ኣበይ ኣሎ? ኣብ ዝሓለፈ ሒደት መዓልታት ናታንያሁ ካብ ቀንዲ ዓይኒ ህዝቢ ሙሉእ ብሙሉእ ጠፊኡ ድሕሪ ምጽናሕ፣ መንግስቲ እስራኤል ሓደ ቪድዮ ዘርጊሑ ኣሎ። ኮይኑ ግን እቲ ቪድዮ ንህዝቢ ኣብ ክንዲ ዘህድእ፣ ዓለም ለኻዊ ራዕድን ጥርጣረን ፈጢሩ ኣሎ። እቲ ቪድዮ ናታንያሁ ኣብ ሓንቲ ኢዱ ሽዱሽተ ኣጻብዕቲ ከም ዘለዎ ዘርኢ እዩ። እዚ ቪድዮ ናይ ሓቂ ድዩ ወይስ ብኮምፒተር ዝተሰርሐ ናይ ሓሶት? ናታንያሁ ብሓቂ ሞይቱ ድዩ ወይ ብኸቢድ ቆሲሉ ኣሎ? ሎሚ ነዚ ብማዕከናት ዜና ዓለም ዝወጸ ኣዝዩ ዘስደምም ዜና ክንድህስስ ኢና። ክሳብ መወዳእታ ምሳና ክትጸንሑ ዝዕድመኩም ጋዜጠኛ ዳናይት ገብረህይወት እየ። ክቡራት ተኸታተልቲ፣ እዚ ኲናት ኣብ መንጎ ኣሜሪካ፣ እስራኤልን ኢራንን ኣብ ዝለዓለ ጥርዚ በጺሕሉ ኣብ ዘለወሉ እዋን፣ መራሕቲ ሃገራት ኩሉ ግዜ ኣብ ቴሌቪዥን ብምቕራብ ንህዝቦም ከተባብዑን ሓበሬታ ክህቡን ትጽቢት ይግበር። ኮይኑ ግን ቀዳማይ ሚኒስተር እስራኤል ቤንጃሚን ነታንያሁ ንሓያሎ መዓልታት ብኣካል ኣብ ዝኾነ መድረኽ ኣይተራእየን። እዚ ምስዋር ኣብ ውሽጢ እስራኤልን ኣብ መላእ ማእከላይ ምብራቕን ዓቢ ወረ ፈጢሩ ነይሩ። ኢራን ኣብ ዘካየደቶ ናይ ሚሳይል መጥቃዕቲ ናታንያሁ ቆሲሉ ኣሎ፣ ኣብ ትሕቲ መሬት ኣብ ዝርከብ ጸግዒ ተሓቢኡ ኣሎ፣ ወይ እውን ብሰንኪ ጸቕጢ ናይዚ ኲናት ጥዕንኡ ጽቡቕ የለን ዝብሉ ሓያሎ ጥርጣረታት ኣብ ማሕበራዊ መርበባት ኤክስ፣ ትዊተርን ቴሌግራምን ብስፍሓት ይናፈሱ ኣለዉ። እቲ እናዓበየ ዝኸይድ ዝነበረ ጥርጣረ ንምህዳእ፣ ቤት ጽሕፈት ቀዳማይ ሚኒስተር እስራኤል ሓደ ሓጺር ቪድዮ ብህጹጽ ኣውጺኡ ኣሎ። ኣብቲ ቪድዮ ናታንያሁ ኣብ ሓደ ቤት ጽሕፈት ኮፍ ኢሉ ብዛዕባ እቲ ኲናት ብኣዝዩ ሓያል ቃና ክዛረብ ይርአ። እቲ ቪድዮ ቀዳማይ ሚኒስተር ጥዕንኡ ሙሉእ እዩ፣ ነቲ ኲናት ድማ ብብቕዓት ይመርሖ ኣሎ ዝብል መልእኽቲ ንምትሕልላፍ ዝተዳለወ እዩ ነይሩ። ኮይኑ ግን እቲ ውጽኢት ፈጺሙ ካልእ ኮይኑ። እቲ ቪድዮ ኣብ ማሕበራዊ መርበባት ምስ ተዘርግሐ፣ ንቑሓት ተኸታተልትን ክኢላታት ቴክኖሎጅን ሓደ ጌጋ ረኺቦምሉ። ማዕከን ዜና NDTV ሎሚ ከም ዘቃልዖ፣ ኣብቲ ቪድዮ ናታንያሁ ኢዱ ኣልዒሉ ክዛረብ እንከሎ፣ ኣብ ሓንቲ ካብተን ቪድዮ የማነይቲ ኢድ ናታንያሁ ንጹር ዝኾነ ሽዱሽተ ኣጻብዕቲ ከም ዘለዋ ብግህዶ ተራእዩ። እወ፣ ሽዱሽተ ኣጻብዕቲ። እዚ ቅጽበታዊ ምስሊ ብሚልዮናት ዝቑጸሩ ሰባት ተቐዲሑ ኣብ መላእ ዓለም ተዘርጊሑ ኣሎ። እዚ ቤንጃሚን ናታንያሁ ኣበይ ኣሎ ዝብል ሓረግ ኣብ ማሕበራዊ መርበባት ብሓደ መዓልቲ ጥራይ ብሚልዮናት ግዜ ተጻሒፉ እቲ ዝለዓለ ኣርእስቲ ኮይኑ ውዒሉ ኣሎ። ሰባት ብስንባደን ብቁጥዓን ክሓቱ ጀሚሮም። እዚ ብሓቂ ናታንያሁ ድዩ ወይስ ብኮምፒተር ዝተሰርሐ ናይ ሓሶት ምስሊ እዩ ዝብል ሕቶ ንመላእ እስራኤል ኣናዊጽዋ ኣሎ። እቲ ንህዝቢ ከህድእ ዝተባህለ ቪድዮ ብኣንጻሩ ንህዝቢ እስራኤል ናብ ዝኸፍአ ራዕድን ዘይምትእምማንን ኣእትይዎ ይርከብ። እሞ ደኣ እዚ ሽዱሽተ ኣጻብዕቲ ካበይ መጺኡ? ማዕከን ዜና ፎርስት ፖስት ብክኢላታት ቴክኖሎጂ ኣሰንዩ ሎሚ ኣብ ዘውጽኦ ሰፊሕ መግለጺ፣ እዚ ቪድዮ ብኣርቲፊሻል ኢንተሊጀንስ ዝተሰርሐ ናይ ሓሶት ቪድዮ ክኸውን ኣዝዩ ዝለዓለ ተኽእሎ ከም ዘሎ ኣረጋጊጹ። ክኢላታት ቴክኖሎጂ ከም ዝገልጽዎ፣ ምስሊ ናይ ሰብ ዝሰርሓ ናይ AI ማሽናት ንገጽ ናይ ሰብ ኣብ ኣዝዩ ልክዕን ዘገርምን ኣገባብ ክስእሎ ዝኽእላ እየን። ኮይኑ ግን፣ እዘን ማሽናት ክሳብ ሎሚ ሓደ ዓቢ ድኻም ኣለወን። ኢድ ናይ ሰብ ብትኽክል ምሕንጻጽ እዩ። ናይ ኣርቲፊሻል ኢንተሊጀንስ ማሽናት መብዛሕትኡ ግዜ ኣጻብዕቲ ናይ ሰብ ብልክዕ ክስእላ ይሽገራ እየን። ስለዚ ድማ ሓደ ሓደ ግዜ ሸውዓተ ኣጻብዕቲ ወይ ከምዚ ናይ ናታንያሁ ሽዱሽተ ኣጻብዕቲ ገይረን ይስእላ። እዚ መርትዖ እዚ እቲ ቪድዮ 100 ካብ 100 ብAI ዝተሰርሐ ናይ ሓሶት ቪድዮ ምዃኑ ንብዙሓት ኣእሚንዎም ኣሎ። እዚ ማለት ድማ እቲ ኣብ ቴሌቪዥን ወጺኡ ንህዝቢ እስራኤል ዘዘራርብ ዝነበረ ሰብ ባዕሉ ቤንጃሚን ኔታንያሁ ኣይኮነን ማለት እዩ። እዚ ጽልዋ እናዓበየ ምስ ከደ፣ ቤት ጽሕፈት ቀዳማይ ሚኒስተር እስራኤል ስቕ ክብል ኣይከኣለን። ሎሚ ወግዓዊ መግለጺ ብምውጻእ ነቲ ቪድዮ ንምክልኻል ፈቲኑ ኣሎ። መንግስቲ እስራኤል ኣብ መግለጺኡ እቲ ቪድዮ 100 ሚእታዊት ሓቀኛ እዩ፣ ቀዳማይ ሚኒስተር ድማ ጥዕንኡ ሙሉእ እዩ ብምባል፣ እቲ ሽዱሽተ ኣጻብዕቲ ዝመስል ምስሊ ግን ብሰንኪ ቴክኒካዊ ጸገም ናይ ቪድዮ ምጽቃጥ ከም ዝተፈጥረ ገሊጹ። ማለት እቲ ቪድዮ ናብ ናይ ኢንተርነት ክጸዓን እንከሎ ጽሬቱ ስለ ዝጎደለ፣ ኢዱ ምስ ኣንቀሳቐሰ እቲ ምስሊ ተደራሪቡ ሽዱሽተ ኣጻብዕቲ መሲሉ ተራእዩ ዝብል መመኽነይታ ኣቕሪቡ ኣሎ። ኮይኑ ግን እዚ መብርሂ ንህዝቢ እስራኤልን ንክኢላታት ቴክኖሎጂ ዓለምን ከእምን ኣይከኣለን። ሓያሎ ተንተንቲ ቪድዮ ነዚ ቪድዮ ብዕምቆት ድሕሪ ምምርማሮም፣ እቲ ምንቅስቓስ ከንፈርን ድምጽን እውን ከም ዘይሳነ፣ ከምኡ እውን ቆርበት ናይ ናታንያሁ ልዕሊ ዓቐን ልሙጽ ከም ዝኾነ ብምሕባር፣ እቲ ቪድዮ ብሓቂ ናይ ሓሶት ምዃኑ ይምጉቱ ኣለዉ። እዚ ዘይምትእምማን ኣብ መንጎ መንግስቲ እስራኤልን ህዝቡን ዓቢ ሃጓፍ ፈጢሩ ይርከብ። እቲ ቪድዮ ናይ ሓሶት እንተ ደኣ ኮይኑ እሞ፣ እቲ ሓቀኛ ቤንጃሚን ነታንያሁ ኣበይ ኣሎ? ኣብ ማዕከናት ዜናን ኣብ መርበባት ኢንተርነትን ሓያሎ ክልሰ ሓሳባት ብስፍሓት ይዝርግሑ ኣለዉ። ቀዳማይ ክልሰ ሓሳብ፣ ናታንያሁ ኣብቲ ናይ ኢራን ወይ ድማ ዕጡቓት ጉጅለታት ኣብ ልዕሊ እስራኤል ዘካይድዎ ዘለዉ ከቢድ ናይ ሚሳይል መጥቃዕቲ ብኸቢድ ቆሲሉ ክኸውን ይኽእል እዩ ዝብል ክኸውን እንከሎ፣ መንግስቲ እስራኤል ነዚ ሓበሬታ እንተ ደኣ ኣውጺኡ፣ ሞራል ናይ ሰራዊቱን ህዝቡን ሙሉእ ብሙሉእ ክወድቕ ስለ ዝኽእል፣ ነዚ ሓቂ ንምሕባእ ነዚ ናይ AI ቪድዮ ተጠቒሙ ክኸውን ይኽእል ዝብል ግምት ኣሎ። እቲ ካልኣይ ክልሰ ሓሳብ ድማ፣ ነታንያሁ ሙሉእ ጥዕና ኣለዎ፣ ኮይኑ ግን ብሰንኪ እቲ ኣንጸላልዩ ዘሎ ሓደጋ ኣብ ውሽጢ ሓደ ኣዝዩ ምስጢራውን ውሑስን ዝኾነ ትሕቲ መሬት ዕርዲ ተሓቢኡ ይርከብ። ካብቲ ባንከር ኮይኑ ብቐጥታ ቪድዮ ምውጻእ ድማ ንድሕነቱ ሓደገኛ ስለ ዝኾነ፣ ኣብ ክንድኡ ብኮምፒተር ዝተሰርሐ ቪድዮ ኣውጺኡ ክኸውን ይኽእል ዝብል ትንተና ኣሎ። እዚ ኮይኑ እቲ ሓደ መራሒ ኣብ ግዜ ኲናት ብኣካል ዘይምርኣዩ ንሃገሩ ኣብ ከቢድ ስነ ልቦናዊ ሓደጋ እዩ ዘውድቓ። እዚ ኣብ እስራኤል ዝተፈጥረ ዘይምትእምማንን ራዕድን ንኢራንን ንመሻርኽታን ከም ዓቢ ወተሃደራዊ ዓወት ኮይኑሎም ኣሎ። ስነ ልቦናዊ ኲናት ኣዝዩ ወሳኒ ኣካል ናይዚ ግጭት ኮይኑ ኣሎ። ኢራንን ሓማስን ከምኡውን ሆዝቦላህ ነዚ ናይ ሽዱሽተ ኣጻብዕቲ ቪድዮ ከም ዓቢ ናይ ፕሮፓጋንዳ መሳርሒ ይጥቀምሉ ኣለዉ። ማዕከናት ዜና ኢራን ነዚ ቪድዮ ብምድግጋም እናፈነዋ፣ መንግስቲ እስራኤል ፈሪሱ እዩ፣ መራሒኦም ሞይቱ እዩ ወይ ሃዲሙ እዩ፣ መንግስቲ እስራኤል ንህዝቡ ብናይ AI ቪድዮ ይጥብሮ ኣሎ ዝብል ሓያል መልእኽቲ ይዝርግሑ ኣለዉ። እዚ ስነ ልቦናዊ ኲናት ኣብ ውሽጢ እስራኤል ዘሎ ሞራል ንምስባርን ንሰራዊት እስራኤል ንምሽባርን ዝዓለመ እዩ። ህዝቢ እስራኤል ንመንግስቱ ምእማን ምስ ዘቋርጽ፣ እታ ሃገር ካብ ውሽጣ ክትፈርስ ትኽእል እያ ዝብል ስትራተጂ እዩ ኢራን ትኽተሎ ዘላ። እዚ ናይ ቪድዮ ጌጋ ንኢራን ብዘይ ሓንቲ ጥይት ዝረኸበቶ ዓቢ ዓወት ኮይኑላ ኣሎ። ቤንጃሚን ነታንያሁ ኣበይ ኣሎ ዝብል ሕቶ ኣብ ኣሜሪካ እውን ዓቢ ፖለቲካዊ ነውጺ ፈጢሩ ኣሎ። ኣሜሪካ ኣብዚ ኲናት ንእስራኤል ብወተሃደራትን ብኣጽዋርን ትሕግዝ ኣላ። ኮይኑ ግን ፕሬዚደንት ዶናልድ ትራምፕ ምስ መን ይሰርሕ ኣሎ? እቲ ቀንዲ መሻርኽቱ ዝኾነ ቤንጃሚን ኔታንያሁ እንተዘየለ፣ መን እዩ ነቲ ኲናት ካብ ወገን እስራኤል ዝመርሖ ዘሎ? ኣባላት ባይቶ ኣሜሪካ ሎሚ ንሚኒስተር ጉዳያት ወጻኢ ኣሜሪካ ከቢድ ሕቶታት የቕርብሉ ኣለዉ። መንግስቲ ኣሜሪካ ብዛዕባ ጥዕናን ኩነታትን ኔታንያሁ ሓቀኛ ሓበሬታ ኣለዎ ዶ? ወይስ ንሕና እውን ብናይ ኮምፒተር ቪድዮ ንታለል ኣለና ዝብል ርሱን ክትዕ ተለዓዒሉ ኣሎ። እዚ ፍጻመ ኣብ መንጎ እስራኤልን ኣሜሪካን ዘሎ ናይ ስለያ ምትእምማን እውን ኣብ ፈተና ኣውዲቕዎ ኣሎ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ሎሚ ቀዳም 14 መጋቢት ካብ ማዕከናት ዜና ዓለምና ዝወጸ ሓበሬታ እዚ ይመስል። እሞ ንስኹም ከ ብዛዕባ እዚ ሎሚ ዘጋጠመ ምዕባለ እንታይ ትብሉ? እዚ ቪድዮ ናይ ሓሶት እዩ ትብሉ ዶ? ቤንጃሚን ኔታንያሁ ኸ ብሓቂ ኣበይ ኣሎ ይመስለኩም? ቆሲሉ ድዩ ወይስ ንድሕነቱ ኣብ ትሕቲ መሬት ተሓቢኡ? እዚ ፍጻመ ኸ ኣብ ሞራል ሰራዊት እስራኤል እንታይ ጽልዋ ክህልዎ እዩ? ሓሳብኩምን ሚዛናዊ ርእይቶኹምን ኣብ ኮመንት ኣካፍሉና። ሰላም።